ምሳኻ ይከደን ኣነ ሕጂ። ኣቲ ስቕ በሊ፣ ኣይምልከተክን እዩ፣ በጃኺ ስኺ ከይትዛረብኒ። እዛ ኣርሴማ ዳ እንታይ ሽቓቕ ገለ ትሰድድ ዘላ? ናይ ምንታይ ሽቓቕ እዩ? ድሓን ኣሽሙር። ፓስካል ናይ ካልእ እያ ትሰድድ ዘላ ኩሉ። ካልእ። እዛ ሽቓቕ ከ ካልእ ሰብ ኣለዋ ማለት ድዩ? እንታይ ማለት እዩ? ጓል ሙሉእ ዶ? በቲ ኸይድካ ኣርባዕታ ትብላ፣ ሽቓቕ ትብላ፣ ገለ ትብላ። እንታይ በቃ ትሽም እኮ ተረሲዑ። እዚ ሰብ እኮ ትሽም ተረሲዑ። በቃ ኩሉ ሳጓ ተሰጉዎ። ኦኬ። ዕንበበይ ከድኪ? ዋ፣ ዕንበብ ካብ ጓለይ። ንዓይ ስሕብ ኢልኪ እቲ ንባዕልኺ ትወርዲ? ወዲኣ ኣለ፣ ወዲኣ። ተዛሪባ። እዎ፣ ኮሜንታት እንዴት ትበሊ? ደሓን ኣብ ቅድሚ ዕንበብ ዝኾነ ነገር ኣይትበሊ። ንስኺ ኸኣ ጉዳይ ክህልወኪ ከሎ ኣውርድ ኣቢልኪ ደስ ዝበለኪ ተዛረቢ። እሞ ከወርድ ማለት ወርድ፣ ከምዚ ኢላ ክትወርድ ከላ ይጽብቕ። ዋ፣ ቀዳማይ ረዲኣታ እኮ ብሰንኪ እታ ኣርባዕተ ጣይታ ገለስ ተናጊራታ ነይራ ንፊፊ። ኣብ ገዛኻ ድያ ሓቂ ኣረዲኣታ ገለ ብሰንኪ ከምዚ ኢለ ኢላታ ምስ ተራዳዲኤን። ፊፊ ኸዓ ያ፣ ሶሪ ገለ ኢላትኒ ገዲፍናዮ ይኮኒ። ግን ብሓፈሻ ንምንታይ ድኣ ነልዕልዮ ሕጂ፣ ንምንታይ ድኣ ክረዳእ ደልየ? ንሰብሲ ይብላ ኣለኹ። እስኻ ብደይ ተረዳእካ ንዕኡ እንታይ ትንክፎ ኣይትፈልጥን ኢኻ። ከምዛ ሕጂ ንሉሊ ኣጋጢማታ ደላ ማለት እዩ። ሉሊ ሕጂ ንዕምባባ ከም ሰብ ተንኪፋታ ኣይትፈልጥን እያ። ወላ ሽማ ብጌጋ ገለ ኣልዒላቶ ኣይትፈልጥን እያ። ኣብታ ትማሊ እሳ ደልዓለትላ ግን እቲ ምልዓል ከኣኒ ቀዳማይ ነገር ኣብ እንዳ ጸላኢኻ ገዛ፣ ካልኣይ ነገር ኣረጊት ኢልካ እዚሲ ጌጋ። ናይ ከረዳእ ጸኒሐ ሉሊ ብታሕቲ መጽያ ኣላ። ሰሓቢ እያ ሓሳብ ጥቕማ እንተኾይኑ እምበር ኣብ ስራሕ እያ ደላ። እንታይ እሞ እዚ ከይባእሰ ኸኣ ቀስ ጌርና ክንረዳዳእ። ዕንበብ እኮ የላን ሕጂ ወሪዳ እኮ እያ። ብሓፈሻ ግን እሳሲ ከምዚ ተንኪፋትኪ ኣይትፈልጥን እያ። ንስኺ ከኣኒ ኣብ እንዳ ጸላእታ ኮይኑ ቀዳማይ ነገር፣ ካልኣይ ነገር ከኣ ሉሉ ተደሊኻስ ሉሉ ነርወይ ክትብለለኪ እምበር ኣረጊት ኢልካ ምልዓልሲ ኣገዳሲ ኣይኮነን። ንሱ እየ ክረዳእ ደልየ። ብኸምኡ ከኣ እሳ ክትትንከፍ ምዃናስ ክትፈልጥ ኣለዋ። እንድሕር ወላ ኖ ብጽቡቕ ኣይኮንኩ ኣነ ብሕማቕ ኣይሓሰብኩን ገለገለ ክትብል ትኽእል እንድያ። ወላ ኣይትሕሰቦ ግን እቲ ከይተረዳእ ትገብሮ ነገር ከም ድህርማ ከኣስ ክርዳእ ከም ደለዎ ኣነ ክረዳእ ጸኒሐ። እወ፣ ንዕንበብ ከምቲ ንዓይ ኣነ እውን ከማን ነጊርናያ ኣለና ሉሉ ሓፍተይ፣ ነጊርናያ ኢና። ሉሉ ተልክስ እንድሕር ክትፈልያ ደሊኺ ሉሊ ነርወይ ትብሊ ወይ ከዓ ሉሊ እታ ሄለን መለስ ትመስል ትብልያ። ብኸምኡ እያ ትፍለጥ፣ ብኸምኡ እዩ ዝፈልጣ እቲ ሰብ ገለ ኢልናዮም ኣለና። ይሰም እንታይ ደኣ ዓይንኺ ሰረም ተብሊ? እወ፣ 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 ሉሉ እታ ንእሽተይ፣ እወ። እታ ምልዖ፣ እወ፣ ሓቅኻ፣ ሓቅኻ። ከምኡ ክትብልለኪ ዕምበባ። ተጠንቀቒ፣ እወ፣ ጽቡቕ ኣይኮነን። ከምኡ ክትብል ኣለዋ፣ እወ፣ ብቐዳማይ እኮ ኢለያ። ጸረ ትሕኮር ኢኺ ኢለያ። ተረዲኣትኒ፣ ተረዲኣትኒ ከም ትሕኮር። እወ፣ እዚ ህዝቢ ኸኣ ጸገም ኣለዎ። ክበኣስ ከሎ እንታይ ዝገብር መሲልኪ? በቃ መባእስቲ ይደሊ። ንዓ ባእሰኒ፣ ንዓ እቶ፣ ንዓ ሰብ ኣክበለይ ዶ፣ ንዓ በቃ ሓሳብካ ሃብ ይብለካ። እንታይ ኢኻ እሞ ሓሳብካ ክትህብ? ንሓደ ሰብ ኣቲኻ እንዳተጻረፍካሲ ባዕልኻ ተጻሪፍካ ዘይትወጽእ። ሰብ እንዳጻረፍካስ እንታይ ኣለካ ሓሳብ፣ እንታይ ኣለካ ርእይቶ ይበሃል? እንታይ ርእይቶ እየ ክህበካ? ንዓ ጻልኣኒ በቃ። ባዕልኹም ዘይትጻልኡ። እንታይ ገበረኩም እቲ ሰብ በቃ ትቆርቁርዎ? ንዓይ ከኣ እንታይ ትብለኒ? ሕጂ እቲ ሰብ እንታይ ድዩ? እቲ ሰብ ከይሓሰቦ ተረዲእክን ኣለኺ? ከይሓሰቦ ሰሉ ሓፍተይ በቃ ክላእ እንታይ ደኣ እሞ ደስ ደሓን እስኪ ካብ ሓሳበይ ክህብ ኢሉ ዘረባይ? ሰሉ ኣቤት። ኣታ ሉል እንታይ ኢኻ ዘልካያሲ ሱቕ በል ልሕቲት ትብለኒ ኣላ። ንመን ንዓኺ? እወ። ስራሕ ውዒላ ደኺምዋ እዩ፣ ግደፍያ ደሓን። ንዓኺ ሕጂ ስለምንታይ ከምኡ ኢላትክላ ተረዲእክላ? ስለምንታይ ከምኡ ትብለክላ ተረዲእክላ? ዋላ እስኺ ንባዕልኺ እዚ ንባዕሉስ ከምዚ ኣሽሙር እዩ፣ ተረዲእኪ? ዕምበባ ዓንቶይ ከምቲ ኣነ እኮ በታ ሉሉ ዝበለትኒ ግን ሉሉ ከምዚኣ ኢላ ኣረግተ ኖ ሉሉስ ከምዚ ተልካ እያ ትሕጎሰልካ ገለገለ ኖ ወይ ከምኡ ይበሃል ድዩ? እንታይ ክትሕጎስ ገለን ከምዚ ቅያሲ እሳ ክትሕጎሰላ ወይ እሳ ክተብል ገለ መለ ሉሉ ሉሉ እያ ተረዲእኪ? ዕምባባ ከዓ ዕምባባ እያ። ከምዚ ኢልካዮ ሰብ ኣይሕጎስኒ፣ ከምዚ ኢልካዮ ከዓ ይጸልኒ። እሱ ንባዕሉ ንዓኺ እውን ከህርመኪ ይጽባሕ። ሕጂ ተጸሪፋትኪ ጸሪፋትኒ ክትብል ዲኺ ሳሊ? ትጽረፍ እንዶ ተንክፈኒ እንዶ ወልክ ጥዕና ኣለዋ ወልክ እሞሲ ስምዕኒ እታ ጸርፊሲ ኣብታ ግዜስ ኣረጊት ስለ ነበረት ዋ ተጋጊኺ ከምዚኣ ክትጸርፈካ ኢለያ ምሽ ኣብ ድም ዝያዳ ሕጂ ሎማዓንቲ ከዓ ንሉሉሲ ምልክዕቲ ጽብቕቲ ንእሽተይ ጓል 20 ዓመት በልያ እያ ሓቀይ እንድየ እሞ ከምኣ ትፈቱ ኣይረኣኽያ እንዶ። ንምንታይ ከምኡ ክትብላ? ኦኬ፣ ንምንታይ ከምኡ ክትብላ? እንታይ ክትብላ ነይርኪ ንስኺ መሲልኪ? ነይ ንስኺ ክትብላ ደለኪ በቃ ሽም ደይ ላዕለኪ ሰብ ኣይተልዕሊ፣ ደይ ተንከፈኪ ሰብ ኣይተንክፊ እዩ ድበሃል እምበር ከም ዝበልያ ከም ዝበልያ ገለ መለ። ሉሉ ንእሽተይ ኮይና ዓባይ ኮይና ሲ ባዕላ እያ ደላቶ ትረዲኪ? ባዕላ እያ ክስታይ ክትገብሮ ማለት። ተደይ ኮይኑ ግን ደየለ ከምዚ ኣሽሙር ትሃርም ተኾንካ ብልቢ ሰሓቕ ኣይኮነን እዚ። ኣሽሙር ገለ ትሃርም ተኾንካ ከተረም ኢኻ። ሕጂ እታ ተሰንኪፋት ግብረ መልሲ ክትብያ ማለት ድዩ ሽዑ? ስምዐኒ እሞ ንዓይ ካ ደሓን ኣረጊት ትበለኒ ሽግር የብሉን። ኣነ ምሽ ንእሽተይ ይገብራ ኣለኹ፣ ንስኻ ኣረጊት። ኖ፣ ኖ፣ እሞ ጽንሒ፣ እሞ ጽንሒ ሰላ ሓፍተይ፣ ንእሽተይ ክትገብርያ፣ ዓባይ ክትገብርያስ እንታይ እሞ ኣገዳሲ እኮ ኣይኮነን። ዋላ ሓንቲ ንስኺ ከምኡ ኢሉ ዘዛርብ ነገርስ የብልክን፣ ተረዲኽኒ? ተንኪፋት ክትፈልጥ ድያ? ዝኾነ ነገር ተዛሪባት ክትፈልጥ ድያ? በቃ እሞ ኖ፣ ኖ፣ ኣይተድልን እያ፣ ግደፍያ ኢልካ እዩ ስቕ ዝበሃል እምበር፣ ሕጂ ንዓኺ ክነግረኪ፣ ተረዲኽኒ ኣለኺ? መፍቶ እተን ሓደ ክልተ ገለ ኣርባዓ ጣይታ ገለ ትብልየን፣ መፍቶተን ከይትኾኒ፣ ስምዒ ክነግረኪ። ፈታዊ ክተብዝሒ ኣለኪ እምበር ጸላኢ ክተብዝሒ የብልክን። በትን በትን ምስቲ ሲክ፣ ምስቲ ምዝረኽቲ ኣይትራጸሚ። ተረዲኽኒ ኣለኺ? እንታይ ኢትኪ? ንሓደ ነቲ ሒዝክዮ ዘለኺ ኣብኡ ኢኺ ተብስሊ። ኣብኡ ኢኺ ተብስሊ። ተረዲኽኒ? እቲ ሰብ ከኣኒ ሓቅኺ ጽቡቕ ኣለኺ፣ ንስኺ ኢኺ ውጽዕቲ፣ ንስኺ ኢኺ ብድልቲ ይብለኪ። እንድሕር ምስትን ምስትን ትራጸሚ ተኾንኪ ደኣ።